ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ዘመጽኩም ኣለኹ መጀመርታ ግን ኣርእስታቱ ሃገራዊ ኮርፖሬሽን መድሕን ኤርትራ ብርክት ዝበላ ትካላት ወፍሪ የካይድ ምህላው ተገሊጹ ኣምባሳደር ኤርትራ ብደቡብ ሱዳን ናቲ ዮሃንስ ምስ ፕሬዚደንት ሳልቫኪር ተራኺቡ ኣጽዋር ምዕራባውያን ናብ ልዕሊ ሩስያ ምጥቃም ንዩክሬን ነቲ ኩናት ክትቅይሮ ክሕግዛ ከም ዝኽእል ተገሊጹ ኣሜሪካ ሓማስ ነቲ ባይደን ዘቕረቦ እማም እንተደኣ ተቐቢሉ እስራኤል ክትቅበሎ ትጽቢት ይግበር ኢሉን ካልኦትን ዝብሉ ዜናታት ሒዝና መጺናኩም ኣለና ሰናይ ምክትታል ኣምባሳደር ኤርትራ ብደቡብ ሱዳን ናቲ ዮሃንስ ምስ ፕሬዚደንት ሳልቫኪር ተራኺቡ ኣምባሳደር ኤርትራ ኣብ ሪፐብሊክ ደቡብ ሱዳን ናቲ ዮሃንስ ተኽለ ሚካኤል 29 ግንቦት ምስ ፕሬዚደንት ሳልቫኪር ማያርዲት ተራኺቡ ኣብ ገስጋስ ክልተኣዊ ዝምድናን ምትሕብባርን ዘትዩ ኣብ ትርክብ ሕውነታዊ ዝምድና ክልቴና ሓቲ ሃገራት ንምሕያል ተበግሶታት ክወስዱን ቀጻሊ ርክባት ክካየድን ኣብ ምርዳእ ተበፂሑ ኣሎ ፕሬዚደንት ሳልቫኪር ብተወሳኺ ኤርትራ ንህዝቢ ደቡብ ሱዳን ዝገበረቶ ደገፍ ብምምስጋን ንህዝቢ ኤርትራን መሪሕነትን ዘለዎ ኣኽብሮት ገሊጹን ንባህሊ ስራሕ ደቡብ ሱዳን ዝነብሩ ኤርትራውያን ኣድኒቆን ኣብ መወዳእታ ፕሬዚደንት ሳልቫኪር ኣብ 2020 ጀመረትን 600 ተምሃሮ ዘለዋን ቤት ትምህርቲ ማሕበረኮም ኤርትራን ምስፋሕ ዝቐረበ ጠለብ እወታዊ ምላሽ ሂቡሉ ሃገራዊ ኮርፖሬሽን መድሕን ኤርትራ ብርክት ዝበላ ትካላት ወፍሪ የካይድ ኣሎ ተባሂሉ ኣብ ዓመት 2023 271 ሚልዮን ናቕፋ ወይ ኣስታት 18 ሚልዮን ዶላር ኣታዊ ዝገበረ ሃገራዊ ኮርፖሬሽን መድሕን ኤርትራ መሰረታዊ መበል 20 ዓመታዊ ኣኼባ ወነንቲ ብርኪ ወግዓዊ ዝገበረ ሓበሬታ እቲ ትካል ኣብ ዓመት 2023 271 ሚልዮን ናቕፋ ወይ ኣስታት 18 ሚልዮን ዶላር ኣታዊ ከም ዝገበረን ካብዚ እተን 91.5 ሚልዮን ናቕፋ ወይ ኣስታት 6 ሚልዮን ዶላር ጽሩይ መኽሰብ ከም ዝረኸበን ክፍለጥ ተኻይሉሎም ካብዚ 91.5 ሚልዮን ናቕፋ እቲ 86 4 ሚልዮን ናቕፋ ብቐጥታ ንወነንቲ ብርኪ ከም መቕራሕ ቦርድ ኮርፖሬሽን ወሲኑሎም ብተወሳኺ ኣብ ብርክት ዝበላ ትካላት እውን ወፍሪን ፋይናንሳዊ ደገፍን ይገብር ከም ዘለውን ተገሊጹ ኣሎ ኣብ ዞባ ጋሽ ባርካን ዞባ ተኾምብያ ዝርከብ ንግዳዊ ሕርሻ ሸምሸማይ ኣብ ዓዲ ሰግዶ ዞባ ማእከል ዝርከብ ሽሻይ ኢንዱስትሪ ምግቢ እንስሳ ከምኡውን ኣብ ጁባ ደቡብ ሱዳን ዝርከብ ናይቲ ሃገር ኩባንያ መድሕን ገለ ካብ ልምዓታዊ ወፍርታት እዮም ኣብ 1992 ዝተመስረተ ሃገራዊ ኮርፖሬሽን መድሕን ኤርትራ መሰረት መንግስቲ ኤርትራ ኣብ 2004-2013 ናብ ብሕቲ ወይ ፕራይቬት ናይ ምስጋር ዝወሰዶ ስጉምቲ ኣብዚ ሰዓት 44 ሚእታዊት ዋንነት እዚ ኮርፖሬሽን ብውልቀ ሰባትን ትካላትን ይዝውነን ሃገራዊ ኮርፖሬሽን መድሕን ኤርትራ ኣብ ውሽጢ ሃገር ኣብ ኣስመራ ባፅዕ ከምኡውን ዓሰብ 3 ማእከላይ ቤት ጽሕፈት ክህልዎ ከሎ ብኸፊላዊ ዋንነት ብርኪ ድማ ንኩባንያ መድሕን ደቡብ ሱዳን ኒው ሱዳንስ ኢንሹራንስ ካምፓኒ ሙሉእ ብምሉእ የመሓድሮም ኣብ ናይሮቢ ኬንያ ሎገስ ናይጄሪያ ከምኡውን ካልኦት ትካላት መድሕን ዝተፈላለየ ሃገራት መሻርክቲ ዘለዎ ሃገራዊ ኮርፖሬሽን መድሕን ኤርትራ ብጽፉፍ ምሕደሩን ብቕዓቱን ኣብ ኤርትራ ካብ ዘለዉ ትካላት ጸብለል ዝበለ እዩ ስለዝኾነ ኣብ ዝሓለፉ 10ታት ዓመታት እውን እንተኾነ ሃገር ምስ ጸንሓ ተጻብኡን ዘይርግእ ኩነታትን ብዘይድጎማ ክምርሽ ዝኽኣለ ኣኽሳብ ትካል እዩ ኣብ ሰዓት እዚ ሃገራዊ ኮርፖሬሽን መድሕን ኤርትራ ስታት 700 ወነንቲ ብርኪ ከም ዘለዎ ይግመት ኣጽዋር ምዕራባውያን ኣብ ልዕሊ ሩስያ ምጥቃም ዩክሬን ነቲ ኩናት ክትቅይሮ ክሕግዛ ከም ዝኽእል ተገሊጹ ዩክሬን ናብ ውሽጢ ሩስያ ንዘለዉ ዕላማታት ንምውቃዕ ኣጽዋራት ምዕራባውያን ንኽትጥቀም ተፈቒዱላ ኣሎ ክሳብ ሕጂ ምዕራባውያን ሃገራት ኪየቭ ንክሪምያን ዝተታሕዙ ግዛኣታትን ሓዊሱ ኣብ ውሽጢ ዩክሬን ኣብ ዝርከቡ ዕላማታት ብሓገዝ ዝሃባ ኣጽዋራትን ከይትጥቀም ኣጊደን እየን ጸኒሐን ሃገራት ኔቶ ዝተዋህቡ ኣጽዋራት ዓለም ለኸ ኣፍልጦ ኣብ ዘለዎ ደብ ዕላማታት ምጥቃዕ ነቲ ጎንፂ ከጋድዶ እዩ ዝብል ሻቑረት ነይርወን ኣብዚ እዋን ሩስያ ናብ ሰሜናዊ ምብራቕ ካርኪቭ ምግስጋሳ ግና መሻርክቲ ኪየቭ ዝኾነ ሃገራት ዩክሬን ንርእሳ ምክልኻል በቲ ካልእ ወገን ንዘለዎ ወታደራዊ ዕላማታት ከተዕኑ ከም ዝግባእ ከኣምና ደሪኹሎ ኣብቲ ዝሓለፈ ወርሒ ሩስያ ኣብቲ ዞባ መጠነ ሰፊሕ ናይ መሬት መጥቃዕቲ ብምክያድ ሓደሽቲ ግንባራት ብምኽፋት ብዙሓት ቁሸታት ተቆጻጺራ እዚ ግስጋሴ ሩስያ ኣብቲ ካብ ዶብ 30 ኪሎ ሜትር ርሕቀት ትርከብ ዝዓበየት ካልእቲ ከተማ ዩክሬን ዝኾነት ካርኪቭ ከቢድ ስጋት ፈጢሩ ኣብዚ ዞባ ዝርከብ ዶብ ውፅኢታዊ ቅድመ ግንባር እዩ ካብ ዩክሬን ወፃኢ ዘለዉ ዕላማታት ንምውቃዕ ኣጽዋር ምዕራባውያን ምጥቃም ዝብል እገዳ ድማ ወታደራት ሩስያ ዋሕሲ ሃዋህው ኮይኖም ነዚ ስርሒት ንኽዳለው ኣኽኢልዎም ካብ ዩክሬንን ካልኦት ሃገራት ኤውሮጳን ሰማይን ናዕረገ ዝመጽእ ጠቕጢ ስዒቡ ግና ኣሜሪካ ፖሊሲ ኣብ ምቕያር ኬፍ ብኣጽዋር ምዕራባውያን ሩስያ ከተጥቅዕ ፈቒዳ ዋና ጸሓፊ ሚኒስትሪ ጉዳያት ወፃኢ ኣሜሪካ አንቶኒ ብሊንከን ብዓርቢ ኣብ ፕራግ ኣብ ዝተኻየደ ኣኼባ ሚኒስትራት ጉዳያት ወፃኢ ኔቶ ምርኻብና
ኣድላይ ዘበለ ለውጥን ምግባር እዩ ኣብ ዓውደ ግንባር ይካየድ ዘሎ ንመምላእን ዩክሬን ዘድልያ ነገር ከም ዝረኸበት ርግፀኛ ንምዃንን እዩ ኢሉ እዚ ውሳኔ ወግዓዊ ከይኮነ ከሎ ቅድሚ ሕደት መዓልታት ፕሬዚደንት ሩስያ ቭላድሚር ፑቲን ናይ ነዊሕ ርቀት ጾር ምዕራባውያን ግዛኣት ሩስያ ንምትካዕ ጥቕሚ ተዳዊዕሎም ዝያዳ ዕላማታት ዩክሬን ክወቅዕ ወይ ነቲ ኩናት ካብቲ ዘለዎ ንላዕሊ ከግፍሖ ምዃኑ ኣጠንቂቑ ነይሩ። ፑቲን ወሲኹ ሃገራት ኔቶ ጽዑቕ ህዝቢ ዘለዎን ንኣሽቱ ግዛኣታት ከም ዘለዋ ክዝክራ ይግባእ ቅድሚ ኣብ ግዛኣት ሩስያ መጥቃዕቲ ንምፍጸም ምዝተን እዚ ጉዳይ ኣብ ግምት ከእትዎ ይግባእ ኢሉ ኣሜሪካ ኣብቲ ኬቭ ኣጽዋራት ኣሜሪካ ተጠቂማ ንሩስያ ክትጥቃዕ ዝሃበታ ፍቓድ ነዊሕ ዝውንጨፍ ከም ስርዓት ታክቲካዊ ሚሳይል ኣብ ረብሓ ከተውዕሎ ዘይፈቐደትሉ ምኽንያት ዝጓሃር ጎንፂ ንምእላይ ክኸውን ይኽእል እዮም። እዞም 300 ኪሎ ሜትር ርሕቀት ዝውንጨፉ ሚሳይላት ኣብ ግዛኣት ሩስያን ዝርከቡ መዕረፎ ነፈርትን ወታደራዊ ማዕስከር ንምውቃዕ ክውዕሉ ይኽእሉ። እዞም ከምዚኦም ዓይነት ገደባት ዩክሬን ኣብ ተቐደባ ዘለዎ ዕላማታት ጥራሕ ከተድህብ ኣገዲዶማ ይርከቡ። እዚ ኮይኑ ግና መሻርክቲ ኬቭ ዓቢ ናይ ፖሊሲ ለውጢ ገይረን ዋላ እኳ ኣብ ቅልጣፈት ናይ መጥቃዕቲ መደብ ጽልዋ እንተሃለወ ክሳብ 70 ኪሎ ሜትር ሓፂር ርሕቀት ዝጓዓዙ ከም ሂማርስ ዝኣመሰሉ ሮኬታት ንስራሕቲ ሎጂስቲክን ምንቅስቓስ ሰራዊትን ሩስያ ክዘርግዎ ይኽእሉ እዮም። ኣብ ሰሜናዊ ካርኪቭ ወታደራዊ ስርሒታት ካብ ዘወሃድ ታክቲካዊ ጉጅለ ሓደ ዝኾነ ዩሪ ፖቭክ ሕጂ ዩክሬን ጸላእን ዩክሬን ንምጥቃዕ ንዘገልግሉ ሰራዊቱ ንብረቱን ቀረቡን ዝኽዝንሉ መደበራትን ክትወቅዕ ትኽእል እያ ኢሉ ኣብ መጀመርታ ዝሰውን ፕሬዚደንት ዩክሬን ቭላድሚር ዘለንስኪ ሩስያ ንኻልእ ዙርያ መጥቃዕቲ ካብ ካርኪቭ 9 ኪሎ ሜትር ርሕቀት ሰራዊታት እክብ ከም ዘላ ገሊጹ ነይሩ። ምዕራባውያን ሃገራት ንዩክሬን ዝሃበዋ ጽዋር ኬቭ ክትጥቀመሉ ምፍቃደን ግና ንኬቭ ካብ መጥቃዕቲ ትከብ ተባሂሉ ዝጽዋዕ ናይ ሩስያ ግላይድ ቦምባ ከድሕን ዝሕሰብ ኣይኮነን። ግላይድ ቦምባ እዝዩ ኣዕናዊ ብምዃኑ ንካርኪቭን ካልኦት ደባዊ ከተማታትን ንምትካዕ ብቐጻሊ ኣብ ጥቕሚ ይውዕል። ዩክሬናውያን ነዞም ከምዚኦም ዝበሉ መጥቃዕትታት ንምፍሻል ነዚ ካብ ተባሂሉ ዝፍለጥ ቦምባ ዝዓጠቓ ነፈርቲ ናይ ግድን ዕላማ ክገብርዎን ኣለወን። ኣብዚ ሞት ነዚአን ዓይነት ነፈርቲ ዕላማ ክገብር ዝኽእል ብዕታዊ ኣጽዋር ድማ ስርዓተ ምክልኻል ኣየር ኣሜሪካ ፓትሪዮት እዩ። እንተኾነ ነዚ ኣጽዋር ናብ ካርኪቭ ክቐርብ ምግባር ከቢድ ሓደጋ እዩ። ናይ ስለላ ሰብ ኣልቦ ነፈርቲ ብቐሊሉ ክኸሽፎን ሞስኮ ከም ኢስካንደር ዝኣመሰሉ ሚሳይላት ብምውንጫፍ ነዚ ክቡር መሳርሒ ከተዕንዎ ትኽእል እያ። እቲ ዘደንቕ ዓባይ ብሪጣንያን ፈረንሳን ብሓባር ዝሰርሕኦን ንዩክሬን ዝሃብኣን ስቶርም ሻዶው ብኣየር ዝትኮሱ ክሩዝ ሚሳይላት ኣጠቓቕማ ዝምልከት ብንጹር ገደባ ይቕመጣን። እዚ ዓይነት ክሩዝ ሚሳይል ክሳብ 250 ኪሎ ሜትር ርሕቀት ክውንጨፍ ይኽእል። ፕሬዚደንት ፈረንሳ ኢማኑኤል ማክሮን ኣብቲ ዝሓለፈ ሰሙን ዩክሬን ክፈቕዱላ ከም ዘሎም ንጋዜጠኛታት ተዛሪቡ ነይሩ። ሓይልታት ዩክሬን ንዕላማታት ሩስያ ንምውቃዕ ዘኽእሉ ናይ ባዕሎም ኣጽዋር ክሰርሑ ይፍትኑ ኣለዉ። ገለ ሰብ ኣልቦ ነፈርቶም ካብ ደቡብ 100 ኪሎ ሜትራት ርሒቖም ኣብ ዝርከቡ መኽዘናት ነዳድን ወታደራዊ ትካላትን ደብዲበን። ኬቭ ካብ ደቡብ ዩክሬን 800 ኪሎ ሜትር ርሕቀት ኣብ እትርከብ ኦርስክ ንዝርከብ መደበር ራዳር ደብደብ ሰብ ኣልቦ ነፈርቲ ከም ዝፈጸመት ይፍለጥ። ኣሜሪካ ሓማስ ነቲ ባይደን ዘቕረቦ እማመንቲ ተቐቢሉ እስራኤል ክትቅበሎ ትፅቢት ይግበር ኢላ። ሓማስ ነቲ ኣብ ዝሓለፈ ሰሙን ዝቐረበ ውጥን ስምምዕ ምቁራፅ ተጻብኦታት እንተደኣ ተቐቢልዎ እስራኤል ነቲ ብናይ 6 ሰሙን ምቁራፅ ዝጅመር እማመ ተኽሲ ደው ምባል ክትቅበል ትፅቢት ከም ዘሎ ተገሊጹ። እቲ ኣብ ዝሓለፈ ሰሙን ብፕሬዚደንት ጆ ባይደን ወግዓዊ ዝኾነ 3 ምዕራፋት ዘለዎ ውጥን ናብ ቃዛ ዝኣቱ ሰብኣዊ ረድኤት ንኽውስኽ እቲ ኩናት ብዘላቕነት ቅድሚ ምቁራፁ ምልውዋጥ ጅሆን ዝተታሕዙ እስራኤላውያንን በሱራት ፍልስጤማውያን ክህሉ ምዃኑ የመልከት። ገለ ኣባላት መንግስቲ እስራኤል ግን ተማመ ተቃውሞሞ ኣለው። ኣብ ራፋሕ ውግእ ኣብ ዝቕጽለሉ ዘሎ እዋን ኣብ መንጎ ክልቲኦም ተራጸምቲ ወገናት ዝካየድ ድርድር ከም ዝቐጸለ ይግለጽ። ኣብ ዝሓለፈ ቀዳመ ሰናብቲ ኣብ ራፋሕ ጽዑቕ መጥቃዕቲ ነፈርቲ እስራኤል ከም ዝነበረውን ጸብጻባት የመልክቱ። ብመሰረት ውድብ ሕብራት ሃገራት ፍልስጤም ስደተኛታት ነበርቲ ብሰንኪ ነቲ ኩናት ክሃድሙ ከም ዝተገደዱን ኣብ ከባቢ ራፋሕ ዝርከብ 36 መዕቆቢታቱ ጥርሖም ከም ዝተረፉን ገሊጹ። ካልኦት 1.7 ሚልዮን ሰባት ኣብ ካን ዩኒስን ገለ ክፋል ማእከላይ ቃዛን ከም ዝተመዛበሉ ይግመት። ወሃብ ቃል ሃገራዊ ድሕነት ጆን ኪርቢ ትማሊ ንኤቢሲ ኒውስ ኣብ ዝሃቦ ቃል ሓማስ እቲ እማምን ትርአ ተቐቢሎ እስራኤል ነቲ ዝቐረበ ስምምዕ ተኽሲ ደው ምባል ክትቅበሎ እያ ዝብል ትፅቢት ከም ዘለዎ ሓቢሩ። ካብ ሓማስ ወግዓዊ መልሲ ንፅበለና ብምባል ኣሜሪካ ክልቲኦም ወገናት ነቲ ቀዳማይ ምዕራፍ እቲ ውጥን ኣብ ዝሓፀረ እዋን ንምጅማር ከሰማምዑ ተስፋ ከም ዘለዋ ሓቢሩ። ኣብቲ ናይ መጀመርታ ናይ 6 ሰሙን ተኽሲ ደው ምባል ክልቲኦም ወገናት ኮፍ ኢሎም እቲ ካልኣይ ምዕራፍ እንታይ ክመስል ከም ዝኽእልን እዚ ድማ መዓስ ክጅመር ከም ዝኽእልን ክዛተዩ ፃዕሪ ክግበር ምዃኑን ኣብሪሁሎም። ባይደን ዝሓለፈ ሰሙን ካልኣይ ምዕራፍ ናይቲ ውጥን ደቂ ተባዕትዮ ወታደራት ተሓዊሱ ኩሎም ብሂወት ዘለዉ ጅሆታት ክምለሱ ምዃኖም ገሊጹ መንበር ይዝከር። ብድሕሪኡ እቲ ተኽሲ ደው ምባል ዘላቒ ምቁራፅ ተጻብኦታት ከም ዝህልውን
ሓቢሮም ብቀዳም ግን ክልተ የመናውያን ሚኒስትራት እስራኤል ቀዳማይ ሚኒስትር ቤንያሚን ኔታንያሁ ነቲ ስምምዕ እንተደኣፈሪሙሉ ካብ ልፍንቲ ኣመሓዳርቲ ሃገር ክወፁን ክፈርሱን ምዃኖም ኣፈራሪሖም ሚኒስትር ፋይናንስ በዛለል ስሞትሪችን ሚኒስትር ሃገራዊ ድሕነት ኢታማር ቤን ግቪርን ሓማስ ቅድሚ ምጥፍኡ ዝኾነ ይኹን ስምምዕ ንምፍፃም ከም ዝቃወሙ ገሊፆም ኣለዎም ብተመሳሳሊ ቀዳማይ ሚኒስትር ቤንያሚን ኔታንያሁ ወታደራውን ምሕደራውን ዓቕሚ ሓማስ ክሳብ ዝዓኑን ኩሎም ጅሆታት ክሳብ ዝፍትሑን ተኽሲ ደው ምባል ከም ዘይህሉ ተዛሪቡ ነይሩ ላዕለዋይ ኣባል ኔታንያሁ ዝመርሖ ሊኩድ ፓርቲ ሃኖክ ሚልዶስኪ ብወገኑ ትማል ሰንበት ንቢቢሲ ኣብ ዝሃቦ ቃል ልፍንታዊ ምምሕዳር እስራኤል ነቲ ፍጹም ተቐባልነት የብሉን ዝበሎ ስምምዕ ንምቋም ውሁድ ምዃኑ ገሊጹ ኣሎ ሓሳብ መንግስቲ እስራኤል ኣይተቐየረን እዚ ማለት ሓማስ ድሕሪ ደጊም ንቃዛ ከመሓድር ኣይክእልን እዩ ድሕሪ ሕጂ ዝኾነ ዓቕሚ ክህልዎ ኣይከኣለን እዩ ብተወሳኺ ኣብ ስልጣን ዘፅንሖ ወታደራዊ ኮነ ሲቪላዊ ዓቕሚ ኣይክህልዎን ኩሎም ጅሆዝ ዝተታሕዙ ድማ ክምለሱ ኣለዎም እዞም ጠለባት ክሳብ ዘይተማሉ ድማ እቲ ኩናት ደው ኣይብልን ኢሎም ወሃብ ቃል ባይቶ ሃገራዊ ድሕነት ኣሜሪካ ጆን ከርቢ ሕጂ ስላይ ኣሜሪካ ሓማስ ብወታደራዊ መዳይ ከምቲ ብሸውዓተ ጥቅምቲ ዝፈፀመ መጥቃዕቲ ክደግም ናብ ዘይክእለሉ ደረጃ ወሪዱ እዩ ኢሉ ከም ዝኣምን ተዛሪቦም ክሳብ ሕጂ ንህዝቢ እስራኤል ስጋት ኣይኮነን ኣይበልናን ብርግፅ ስጋት እዮም ግን ከምቲ ኣብ ዝሓለፈ ዝፈፀሞ መጥቃዕቲ ክገብሩ ወታደራዊ ዓቕሚ የብሎምን ብሰንበት ኣብ ዝተራእየ ካለ ምዕባለ መንግስቲ ማልዲቭስ ንዜጋታት እስራኤል ካብ ደሴታት ህንዳዊ ውቅያኖስ ከም ዝእግድ ኣፍሊጡ ኣብ ዝሓለፈ ዓመት ኣስታት 11,000 እስራኤላውያን ናብ ማልዲቭስ በፂሖም ነይሮም እዚ ናብቲ ሃገር ካብ ዝኸዱ ጠቕላላ በጻሕቲ ትሕቲ 100 ዝሕዙ እዮም ግናት ቃሳ ካብ ዝጅመራ ትሒዙ ኣብ መላእታ ግዝኣት ልዕሊ 36,000 ሰባት ከም ዝተቐትሉ ብሓማስ ዝመሓደር ሚኒስትሪ ጥዕና ሓቢሩ ኣሎ እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ኣብዚ ፍጸም ሓድሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም